كاب استوديو زينا اير تي في عزو سلامتنا تقبلوا زغركم تعصبتنا كمي تبسيو ساعه 9 تاخيلو لومي 3 ጥሪ ዝተዳሎ ዜናታቶችን ወጻን ሒዘልኩም ቀሪባ ኣለኹም ንምክታልኩም خبر ዝዕድ ምስኻትኩም ጸንሕ ሚካኤል ሓድጉ ፈለማ ግን በቀነጡታቱ እፍልም هيكدف زواج شواركات كبار مربات 2024 بمجموعة ما وطن سرح 2025 زت سبورتاون بهالان ودرات حيل بحري زلبو تزازو اب زوبادوبو بيتاوي تليتن موسيقان زسلطنو سنة وباوان تمريغو اب زيناتات وصاي صوت صتان خلت عامتات زينت فحمش توسط زيك قومت ابالات صندي چاينا نابز توسنو تكالات امريكا كتغبرو صنح سدد بوزحاوي اغلغلو زلو فريات دو كم زبرو حبيرا منغستي فيتنام بسنكي بكلاير ابو سكتما هانوين كبابيان هوتوس نايوان حدغا دنگاگه اوجو زرزر زينا هكدف زواج شواركات كبار مربات 2024 بمجموعة وطن سرح 2025 زتيوم وكيل إيرينا قراو تولدن زدالو تصاب سانرايز ليفيو كتقربع بيت صحفة هكدف زواج شواركات بخلطة طري أبارنتو أبزغنو أخيبا مسمى حورات من محدارن كالوت أكلات من قسن تواهيدو أب 2024 زتكبرون اتفتات بمجموعة أو وطن سرح 2025 زتيوم صحافي هجدف أبتزوا أمباسادر محمد علي جابرا أب 2024 كسام محدارات كبابن عدتاتن زورد أوراد باب متأتاو هزبن سيبيل سرحتنياتات من قسن ببزت عم أقباب توديوم عم مدفع دهنتاون لمعتاون مدبات إجامم زبركتلو بايتان مفتار بستسلاسل عمام أب قطرن صفحاتن ودابيتاتن ستتقورو مدباتن عبيت كمتمزقبا أبريهون حلفتي ودباوي بوليتيكاون ممحلارون قدات كمون صحافته هجدف أبنوس زوباتات أبزغربوت أبصابات أب مبزحتو كبابيتات زي مترناف عادتاتن شجر موقعزيان ألو تاو تسعنو كان تنبرو سالا لعلو هداتن توفاينتن زبزحو كابتم ستوت أنو مدبات كم تعمو حبيروم بزي كازي هزبن سيبيل سرحتنياتات منقسن سدراسواتن تقومات وغانات الغنزباون عينتاون أبركوتا خمز قبرو عدماع نتفتات معك أب حمدن ماين كم تتقبره سلطاناتات ببدرجو كم توهبه كموهم بوليتيكاون ودباون حزعوي صفحة سيميناراتن أخيباتاتن كم تخايدو كتأكسكالو أب كلتشان إسران حموشان بزل على خسر حالو مخانو تقليتو أما حدا ريزو باقاش باركا أمباسادر محمد علي حوري أبز اسمعو قال أبو دباون بوليتيكاون مدايات تمزجيبو زلولوتي نستخيد عريزة قلحن أب كتالي بزعبا استقبارو زئمت كم زخونة بمتكاس بدرجة جنبار زوط مدبات نمحيال مسفحن مدلدالن ودابيتات بزلع لخسر حالو دحر مزخر أبو دابيتات زغرب حطتات بدرجة زبان نؤزباتاتن وانا وملاشكو هابو أتحساسيبو أب راستارمان حلب قحرون دوميران كيكاير زغني سبورتاون بالان ودرات حيل بحر زدوبو بسلسان حدن تحساس تزازيموم أب راستار ما بستخير السرعات عزازي زمبرق بريغادر جنرال أبراهام عندهم كمون عزازي حيل بحر زدوبو ليتنال كولونيل غويتو أمكيدان زركبو مازستن كالوت حلفتن ترخيبو منيرون زي بتصادفو كلتيو صوتاتات من العلا حد ورح زغطل وددات كعسو غرن مرببن قد كدانن مريت الباساتن كمون كال زتقاللي نيرو امود داتا غانتا هايكوك اب كل وددات بزرعتو بقعت قبل العام 2024 كوينا ابتا غاطامي بولقن غانتان زتعوتو شلمات تعدلو سبورتاون بالاو مربات ازيو اگداسي كفال علتاو نتفتات سراوت سلازغونه بسفح اگبابن زحشا ودادمان كم زقصل تغليصوم أب زوبادوبو ببزحنة تلهيتاتن ياتاو هرمتاتن بعمقت نمصنعن مسنادن زعلمه سلطنا ياتاو تلهيتن موسيقان تواهيبو وكيل رينا فيلمون تكابون زدالو زيناو تصطاف غير مسقل غرزغير كاوروباي أب زوبادوبو نعسران حدن معلتات بياتاو تلهيتن موسيقان سلطنو 10 دقائق يزركبهم 46 سنة طبابويان بخلطة الرياب كتما من دفرات مريقام
እቲ ካብ 12 ንኡሳን ዞባታት ንዝመጹ ስነ-ጥበባውያን ብግብርን ክለስ ሓሳብን ዝተዋሃበ ስልጠና ዓውደ ትልሂታት ብሄራት ኤርትራ ኣተኣለልያ ትልሂት ከምኡውን ቅኒት ያታው መሳርሒታት ሙዚቃ ዘጠቓለለ እዩ ነይሩ። ኣብታ ኣጋጣሚ ዋና ዳይሬክተር ክፍሊ ባህልን ስፖርትን ኣቶ ኣብርሃም ዮሃንስ ኣብ ዘስምዖ ቃል እቲ ስልጠና መቐጸልታ ናይቲ ባህላውን ስነ-ጥበባውን ንጥፈታት ንምዕባል ዝካየድ ዘሎ መደባት ምዃኑ ብምጥቃስ ቀንዲ ዕላምኡ ኣብቲ ዞባ ዝርከብ ብዙሕነት ትልሂታትን ያታዊ ህርመታትን ብዕምቆት ንምጽናዕን ንምስናድን ከም ዝኾነ ኣብሪሁ ነቲ ስልጠና ዝሃበ ኣብ ኮሚሽን ባህልን ስፖርትን ክኢላት ትልሂትን ሙዚቃን ኣቶ ካሕሳይ ገብሪ ህይወት ሞያ ትልሂት ምስ ስነ-ሰብ ስነ ኣእምሮ ታሪኽ ከምኡውን ባህልን ማሕበራዊ መግለጽታትን ዝተኣሰር ክነሱ እኹል መረዳእታ ካብ ዘይምርካብ ንዝተፈላለየ ብድሆታት ተቓሊዑ ምህላው ብምሕባር ሰልጠንቲ ዝዘለብዎ ተመክሮን ፍልጠትን ኣሳንዮም መበቆል ትልሂታትና ብምርምርን መጽናዕትን ንምብርባርን ንምዕባልን ተጊሆም ክሰርሑ ተላቢኡ ኣብ መወዳእታ ኣብ ማሕዳር ዞባ ደቡብ ኣቶ ሃብታብ ተስፋጽዮን ባህሊ ብሓፈሻ ትልሂትን ሙዚቃን ከዓ ብፍላይ ኣብ ውሽጢ ሕብረተሰብ ተኸስኪሱ ዝምዕብል ስነ-ጥበባዊ ውርሸታት ስለ ዝኾነ ያታዊ ትልሂታትና መበቆላውነቱ ሓልዩ ክምዕብልን ኣብቲ ዓውዲ ዝነጥፉ ሞያውያን ክስስኑን ንቑሕ ሓበራዊ ጻዕሪ ከም ዘድሊ ኣገንዚቡ ኣብቲ ስነ ስርዓት ብሰልጠንቲ ዝተዳለወ ትልሂት ብሄራት ኤርትራን ምርኢት ያታዊ መሳርሒታት ሙዚቃን ንተሳተፍቲ ቀሪቡ ኣብ ዞባ ዱባርዋ ካብ 18 ክሳብ 29 ታሕሳስ ምርጫ ማሕደርቲ ከባቢ ኣካየዲ ስራሕና ነበርቲ ዓድን ተኻይዱ ኣብዚ ኣብ 28 ምምሕዳራት ከባቢን 82 ዓድታትን ዝተኻየደ ምርጫ 11 ደቂ ኣንስትዮ ዝርከብዎም ኣብ ማሕደርትን ኣካየዲ ስራሕን ከምኡውን 82 ደቂ ኣንስትዮ ዝርከብዎም 245 ነበርቲ ዓዲ ተመሪፆም እዞም ተመሪፆም ዘለዉ ኣብ ማሕደርቲ ኣካየዲ ስራሕና ነበርቲ ዓድን ን3 ዓመታት ዘገልግሉ እዮም ኣብቲ መስርሕ ምርጫ ተሳታፍነት ደቂ ኣንስትዮ ልዑል ከም ዝነበረ ተሓቢሩ ሃገራዊ ማሕበር ሓርበኛታት ስንኩላን ኩናት ኤርትራ ኣብ ወጻኢ ካብ ዝነብሩ ዜጋታት ገንዘባዊ ንዋታውን ሓገዝ ረኺቦም ብክልተ ጥራ ብማእከላይ ቤት ጽሕፈት ማሕበር ኣብ ዝተኻየደ ናይ ምርኻብ ስነ ስርዓት ኣባላት ማሕበር ኤሪ ሓበን 132,000 ናቕፋ ከምኡውን ኣባላት ኤሪ 291 ዝተፈላለዩ ኣልባሳት ካሜራ ቪድዮን 8,000 ናቕፋን ኣበርኪቶም ነቲ ሓገዝ ሒዞም ዝመፁ ዜጋታት ኣብ ዝሃቦ ሪቶ ነፍሲ ወከፍ ዜጋ ብሓፈሻ ንኣሽቱ ወለዶታት ድማ ብፍላይ ስለ ናጽነትን ልኡላውነትን ዝተኸፍለ ረዚን ዋጋን መስዋዕትን ስንክልና ብምግንዛብ ዝገብርዎ ዘለዉ ሓገዝ ዘሕብር ምዃኑ ገሊፆም እዚ ከምዚ ኢሉ እንከሎ ቅዱሳት ኤርትራውያን ነበርቲ እስራኤል 30,735 ናቕፋ መንስያት ሙኒኽን ከባቢያን ጀርመን 32,100 ናቕፋ ከምኡውን ካብ ኤምባሲ ኤርትራ ኣብ እስራኤል ዝተላከ 836,100 ናቕፋ ሓገዝ ከም ተረኽበ ሰነዳት ቤት ጽሕፈት የነጽር ኣብ ሃገራዊ ማሕበር ሓርበኛታት ስንኩላን ኩናት ኤርትራ ሓላፊ ቁጠባዊ ዕቤት ኣቶ ተስፋ ሚካኤል ሃይለ ኣብ ዝሃቦ ሓበሬታ እቲ ሓገዝ ምስቲ ብህዝብን መንግስትን ኤርትራ ዝግበር ቀጻሊ ደገፍ ተደሚሩ ጸገማት ኣባላት ምቅላል ኣስተዋጽኦ ከም ዝገብር ብምጥቃስ ብስም ማሕበር ምስጋና ኣቕሪቡ ዝኸበርኩም ተዓዘብቲ ዝስዕብ ዜናታት ሃገራት ወጻኢ ክኸውን ምክታልኩም ክትቀጽሉ ደግመ بغبر عدم زيناو من سنادو اير تي في نقصلو يزغركم تعزبتي سلامكتالكم ازي مسكن زيناو وصاي بايتو تصتاو دب حبرات هاجرات نخلت عامታት ዝነጥፋ 5 ተወሰኽቲ ዘይቆምቲ ኣባላት ጸንቢሮም በዚ መሰረት ሶማሊያ ፓኪስታን ፓናማ ግሪክን ዴንማርክን ካብ 2025 ክሳብ 2026 ዘይቆምቲ ኣባላት ናይቲ ባይቶ ኮይነን ከገልግላ ሓሙሽተን ሃገራት ዓለማዊ ቁጠባዊ ዲፕሎማሲያዊ ጸጥታውን ክሊማውን ብድሆታት ንምምካት ከም ዝሰርሓ ሓቢረን ኣለዋ ሓሙሽተ ካብ ኣባላት ባይቶ ጸጥታ ቆምቲ ክኾና ከለዋ ዝተረፈ 10 ግና ኣብ ነፍሲ ወከፍ 2 ዓመት ብሓድስ ዝተከኣ ዘይቆምቲ ምዃነን ይፍለጥ ባይቶ ጸጥታ ሕብራት ሃገራት ምዑሪነት ኣባላት ብዘውሕስ መገዲ ዳግማይ ክሕደስ ተደጋጋሚ ጻውዒት ከቕርበሉ ምጽንሑ ጸብጻባት የረዱም ህዝባዊ ሪፐብሊክ ቻይና ናብ ዝተወሰኑ ትካላት ኣሜሪካ ክትገብሮ ዝጸንሐት ሰደድ ብዙሓዊ ኣገልግሎት ዘለዎ ፍርያት ደው ከም ዘበለቶ ፍሊጣ እቲ ስጉምቲ ጸጥታዊ ድሕነት ሃገሩ ንምውሓስ ከም ተወስደ ዝጠቐሰ ሚኒስትሪ ንግዲ ቻይና ን28 ኩባንያታት ኣሜሪካ ዘነጻጸረ ምዃኑ ኣረድዩ ቦይንግን ሎክሄድን ማርቲንን ካብቶም ዝተኣገዱ ኩባንያታት ምዃኖም እቲ ሚኒስትሪ ወሲኹ ኣፍሊጡሎ
ቻይና ኣቐዲማ ናብ ደሴት ታይዋን ኣጽዋር ክሸጣ ከም ዝጸንሓን ዝኸሰሰተን ሓያሉ ኩባንያታት ኣጽዋር ኣሜሪካ በብእዋኑ ክትእግድ ምጽናሕ ኣይርስዓን። መንግስቲ ኣሜሪካ እውን ኣብ ልዕሊ ትካላት ቴክኖሎጂ ቻይና እገዳታት ከጽድቕ ጸኒሑ ኣሎ። ቻይና ንኣሜሪካን ፍልያትን ምጽባብ ከካየዶ ዝጸንሓ ዲፕሎማስያዊ ርክባት ዛጊድ ዝጥቀስ ውፅኢት ከም ዘይተረኽቦ ይሕበር። መንግስቲ ቪየትናም ብሰንኪ ጽዑቕ ብከላ ኣየር ኣብ ርእሰ ከተማ ሃኖይን ከባቢያን ህጹጽ ናይ እዋን ሓደጋ ድንጋገ ኣዊጆም። እቲ ስጉምቲ ዝተወስደ ብሰንኪ እቲ ክስተት ኣማኢት በረራታት ከም ተሰረዘን ካልእ ማሕበራዊ ቁጠባዊ ንጥፈታት ከም ተሰናኸለን ድሕሪ ምቆልሑ እዩ። ኪላታት ጥዕና ቪየትናም ህዝቢ ጥዕኑ ንምውሓስ ኣብ ዕለታዊ ምንቅስቓሳቱ ጥንቃቐ ከዘውትራ ተሓሳሲቦም ኣለዉ። እቲ ብከላ ኣብ ዝሓለፈ 10 ዓመታት ኣብ ቪየትናም ካብ ዝተኸስተ እቲ ዝሓየለ ምዃኑ እዮም ጸብጻባት ዘረድኡ። እዚ ከምዚ ኢሉ እንከሎ ኣብ ህንዳዊት ከተማ ኒው ደልሂ ተኸሲቱ ብዘሎ ተመሳሳሊ ተርእዮ ሎሚ 3 ጥሪ ልዕሊ 200 በረራታት ክስረዝ ከሎ ዝበዝሐ ንጥፈታት ከተማ ተሰናኺሉ ከም ዝወዓለ ካብቲ ከባቢ ዝተፈኖ ዜና ረድዩ። ኒው ደልሂ ብደረጃ ዓለም ዝለዓለ መጠን ብከላ ኣየር ዝኽሰተለን ከተማታት ምዃና ዝፍለጥ እዩ። መንግስቲ ኢራን ንጉዳይ ኒውክሌሳዊ መደባት ሃገሩ ብዝምልከት ምስ ገለ ሃገራት ኤውሮጳ ተወሰኸ ዝርብ ከም ዘካየድ ገሊጾም። ምክትል ሚኒስትር ጉዳያት ወጻኢ ኢራን ካዝም ጋሪባባዲ ኣብ ዝሃቦ መግለጺ ሃገሩ ዝመጽእ 13 ጥሪ ኣብ ከተማ ጀኔቫ ምስ ፈረንሳ፣ ብሪጣንያን ጀርመንን ኒውክሌሳዊ ዝርብ ከም ተካየድ ሓቢሮም። ኢራን ኣብ ወርሒ ሕዳር 2024 ምዘን 3 ሃገራት ተመሳሳሊ ዝርብ ኣካይዳ ምንባራ ዝዝከር እዩ። ኢራን ትግባረ ናይቲ ስምዕ ኣብቲ ኣብ 2015 ዝተኸተመ ነጥብታት ጥራይ ከም ዝምርኮስ ብምጥቃስ ኣብ ልዕሊያ ጸኒዑ ዘሎ በይናዊ እገዳታት ኣሜሪካ ክልዓል ብተደጋጋሚ ክትጽውዕ ጸኒሓላ። እቲ ስምዕ ኢራን ኒውክሌሳዊ ንጥፈታታ ከተጉድል ኣማሲኡ ድማ ኣብ ልዕሊያ ጸኒዑ ዘሎ እገዳ ኣሜሪካ ክልዓል ዝብል ነጥብታት ዝርከቦ እዩ ነይሩ። ይኹን እምበር ኣብ 2018 ካብቲ ስምዕ ዝሰሓበት ኣሜሪካ ኣብ ልዕሊ ኢራን ተደጋጋሚ እገዳታት ብምጽዳቕ ንትግባርኡ ኣብ ሓደጋ ከም ዘእተወቶ ጸብጻባት የረድኡ። ሃገራት ምዕራብ ብሓፈሻ ኣሜሪካ ድማ ብፍላይ ኣብ ልዕሊ ሃገሩ ተደጋጋሚ እገዳታት ብምጽዳቕ ጸቕጢ ንምፍጣር ክኽተሎ ጸንሓ ሜላ ከም ዘይሰርሕ እዩ መንግስቲ ኢራን ዝገልጽ። ህንድን ፓኪስታንን ዝርዝራት ኒውክሌሳዊ ሓበሬታ ዝሓዘ ሰነድ ከም ተለዋወጣ ኣፍሊጠን። እቲ ስጉምቲ ኣካል ናይቲ ቅድሚ 30 ዓመታት ዝኸተማሉ ውዕል ምዃኑ ዝጠቐሱ ሰመዚ ክልቲአን ሃገራት ዓመታዊ ከም ዝካየዳ ረድዮም። ክልቲአን ሃገራት ነዚ ምልውዋጥ ሰነድ ዘካይዳ እዚ ናይ ሕጂ ንመበል 34 ተኸታታሊ ግዜ ከም ዝኾነ ዝግለጽ ዘሎ። ወነንቲ ኒውክሌሳዊ ኣጽዋር ዝኾና ህንድን ፓኪስታንን ካብ 1992 ጀሚረን ሓበሬታ ኒውክሌሳዊ ሰነዳት ክለዋወጣ ምጽንሐን ጸብጻባት የረድኡ። ክልቲአን መቐናቕንቲ ሃገራት ብሰንኪ ደባዊ ምስሓብ ብውሕዱ 3 ግዜ ውግእ ከም ዝገጠማ ዝጠቐሱ እቶም ጸብጻባት ብተደጋጋሚ ኣብ ንኡስ ወተሃደራዊ ግጭት ካእተዋ ከም ጸንሓ እውን ይሕብሩ። ሰራዊት ህዝባዊት ሪፓብሊክ ቻይና ናይ 2025 ዓመታዊ ወተሃደራዊ ልምምድ ከካይድ ከም ጀመረ ተቓሊሖም። ሚኒስትሪ ምክልኻል እቲ ሃገር ኣብ ዘውፅኦ መግለጺ ሰራዊት ሓይሊ ኣየር መሬትን ባሕርን ሃገሩ ካብ ትማሊ 2 ጥሪ ጀሚሩ ሰፊሕ ወተሃደራዊ ልምምድ ከካይድ ከም ጀመረ ኣፍሊጦም። እቲ ልምምድ ክመጽእ ንዝኽእል ስጋት ንምምካት ኩሉ መድያዊ ዓቕሚ ምክልኻል ሃገሩ ንምምዕባል ዝዓለመ ከም ዝኾነ እቲ ሚኒስትሪ ብተወሳኺ ሓቢሩ። ንምትእትታው ኣሜሪካ ወሽመጥ ደሴት ታይዋንን ባሕሪ ደቡብ ቻይናን ብትርኢ ትቃወም ቻይና ኣብቲ ዞባ ተደጋጋሚ ወተሃደራዊ ልምምድ ከተካይድ ምጽናሓ ዝፍለጥ እዩ። ቻይና ኣድላይ ኮይኑ ምስ እትረኽቦ ንደሴት ታይዋን ብሓይሊ ንምቁጻር ስጉምቲ ከም ትወስድ እያ ከተጠንቀቕ ጸኒሓ። ኣብ ኣክራ ርእሰ ከተማ ጋና ኣብ ዝርከብ ንግዳዊ ማእከል ትማሊ 2 ጥሪ ብዝተኸስተ ሓደጋ ባርዕ ሓዊ ከቢድ ንዋታን ቁጠባውን ዕንወት ከም ዝወረደ ተቓሊሑ። በቲ ናብ ሰፊሕ ከባቢታት ዝለሓመ ባርዕ ልዕሊ 100 ትካላት ምስ ሙሉእ ንብረቱ ከም ተሃሙኸ ዝሓበሩ ሰመዚ ሲቪላዊ ድሕነት ሃገር ከቢድ ቁጠባዊ ክሳራታት ከም ዝወረደ ገሊጾም። በቲ ባርዕ ኣብ ህይወት ሰብ ዝወረደ ጉድኣት ግን የለን። ጠንቂ እቲ ባርዕ ንምፍላጥ መርመራ ይካየድ ከም ዘሎ ሰመዚ ፖሊስ ጋና ሓቢሮም ኣለዉ። ኣብ ጋና ሓደጋታት ባርዕ ከጋጥም ናይ ፈለማ ከም ዘይኮነ ዝጠቐሱ ጸብጻባት ከም ሳዕቤኑ ሰብኣዊ ንዋታን ክሳራታት ከም ዝወርድ ይጠቕሱ። ዜናታት ንምዛም ቀንዲ ነጥብታቱ ክደግመልኩም። ህግደፍ ዞባ ጋሽባርካ ትግባረ መደባት 2024 ብምግምጋም ኣብ ውጥን ስራሕ 2025 ዘፊሩ።
سبورتاون ባህላውን ውድድራት ሓይሊ ባሕሪ እዚ ደቡብ ተዛዚሙ ኣብ ዞባ ደቡብ ብያታዊ ትልሂትን ሙዚቃን ዝሰልጠኑ ስነ-ጥበባውያን ተመሪቖም ኣብ ዜናታት ወጻኢ ባይቶ ጸጥታ ንኽልተ ዓመታት ዝነጥፋ 5 ተወሰኽቲ ዘይኮንቱ ኣባላት ጸኒሑ ቻይና ናብ ዝተወሰኑ ትካላት ኣሜሪካ ክትገብሮ ዝጸንሐ ሰደድ ብዙሓዊ ኣገልግሎት ዘለዎ ፍርያት ደው ከም ዘበለቱ ሓቢራ መንግስቲ ቪየትናም ብሰንኪ ብከላ ኣየር ኣብ ርእሰ ከተማ ሃኖይን ከባቢያን ህፁፅ ናይ እዋን ሓደጋ ድንጋገ ኣውጁ ዝኸበርኩም ተዓዘብቲ ንሎም ሸስተዳሎ ዜናዊ መሰናዶ ኣብዚ ፍጸም ስለምክታልኩም ኣዝየ መስግን ተኸታታሊ ፊልም ዘሩባቤል መበል 15 ክፋል ስዕባት ቀርቢያ ቦገን ግን ሰላም